ማሕበር ልምዓት ትግራይ ሚስ ዩኒሴፍን ቢሮ ጥዕናን ትግራይን ብምትሕባር ኣብ ዞባ ደቡብ ምብራቕ ደቡብ ምብራቕን ማእኸላይን ትግራይ ወረዳታት ከተማ ማይጨው እንዳመኾኒ ናቕሰገ ሳምረ ኣጽቢ ጋንታ ኣፍሹም ዓድዋ ናዕሳን ናዕዴርን ጽምብላን ንዝሓለፉት 9 ኣዋርሕ ክሳለጥ ናይ ጸንሐ መደብ ዝተመሓየሸ ማሕበረሰብ ተኮር ስርዓት ኣመጋግባ ገምጋም ኣፈጻጽማ ስራሕ ተኻይዱ እቲ ፕሮጀክት ኣብ 10 ወረዳታት ትግራይ ንዝርከቡ ኣስታት 1 ሚልዮን ህዝቢ ማለት እውን ትሕቲ 5 ዓመት ህጻናት ነብሰ ጡር መጥውቱን ኣዴታት ደቂ ኣንስትዮን ካልኦት ኣባላት ማሕበረሰብ ተረባሒ ምግባር ከም ዝተኻእለ መተሓበርቲ ዝተመሓየሸ ስርዓት ኣመጋግባ እተን ወረዳታት ኣብ ዘቕርቦ ጽሑፍ ተገሊጹ ብብርኪ ጣብያ ወርሓዊ ተፍተሽን ክትትልን ግድል ሕጽረት ምግቢ ዘለዎም ህጻናትን ኣዴታትን ኣዝዩ ግድል ሕጽረት ምግቢ ዘለዎም ህጻናት ክሕከሙ ምግባር ምግቢ ንኣዴታት ምዕዳል ዕቤት ክትትል ህጻናት ዓቕሚ ዕቤት ስልጠናታትን ግንዛብ ዕቤይ ኣመራርሓ ቁሸት ጥዕናን ካልኦት መዳርግቲ ኣካላትን ምኽሪ መሃብ ምግቢ ሰሪሓ ምርኣይ ዕደላ ቫይታሚን ኤ ፈውሲ ጸረ ማዕና ጣሕሳኹ ፕላምፕኔት አይረን ፎሊክ አሲድ ነፍሰ ጡር ኣዴታትን ኣባጽሕ ደቂ ኣንስትዮን ምዕዳል ኣስተምህሮ ዘይተቆራረጸ ስርዓት ምጥዋብ ንኣዴታት ከምኡውን ዝተመሓየሸ ስርዓት ኣመጋግባ ትኩረት ዝገበሩ መደባት ምፍጻም ህዝቢ ዝርብሐሉ ባይታ ምፍጣር ከም ዝተኻእለን እቲ ፕሮጀክት ዝያዳ ውፅኢታዊ ኮይኑ ንክቕጽል ዝተዋደደ ስራሕቲ ከም ዘድሊ ካብቲ ዝቐረበ ገምጋም ምርዳእ ተኻኢሉ ኣብቲ ዝተኻየደ ገምጋም ኣፈጻጽማ ስራሕ 9 ኣዋርሕ ላዕለዎት ኣመራርሓ ምምሕዳር ዞባ ደቡብ ምብራቕ ደቡብ ምብራቕን ማእኸላይን ትግራይ ከምኡውን ካብ 10 ወረዳታት ዝተውጻጹ ኣመሓደርቲ ወረዳታት ሓለፍቲ ኣብያተ ጽሕፈት ጥዕና ትምህርቲ ሕርሻ ማይ ሃፍቲ ጉዳይ ደቂ ኣንስትዮ ዳይሬክተራት ጣብያታት ጥዕና ሱፐርቫይዘራት ጥዕና ሶማያ ጥሙር ጥዕና ቤተሰብን ሞዴል ኣመሓደርቲ ጣብያታትን ኣብቶም ዝተሳለጡ ተኸታተልቲ ዋዕላታት ተረኺቦም እዮም ብሓፈሻ ማሕበር ልምዓት ትግራይ እዚ መደብ ዝተመሓየሸ ማሕበረሰብ ተኮር ስርዓት ኣመጋግባ ኣብ 10 ወረዳታት ትግራይ ብምዕማም ከባቢ 1 ሚልዮን ኣዴታትን ህጻናትን ካልኦት ክፋላት ሕብረተሰብን እተን ወረዳታት ተረባሕቲ ዝገብር ዘሎ ዓብዪ መደብ ማሕበር ልምዓት ትግራይ ምዃኑ ተሓቢሩ